جنا باچا لعل عسرة سبات مسنداتهم قد كان خقالعو أم مسرع مهلاهم كبسرة كايفتو أول سعيد كم دلله يخسر سر الله عديكو أنا تبارر الله كنايجيريا أوباسانجو بايزو يا أبي أحمد ترى تلالاكي ማለት ነው ስለዚህ ኦባሳንጆ እየተላከ ያለው ሊደርሺፑ ያለበትን ቦታ በትክክል እንዳያሳይ አውቂ ሐዝ ተገበረ ደብዳብ ሶርሱ ፍልፍል ሐበሬታ ኮይኑ ዘግልገለ ቀሽ እዩ ይለሙናል ንሰምኮ ሓዊሮም ዝተቃለሱ ምስኦም ዝሰርሑ አካለም ዝሰአሉ ቤተሰቦም ዝረገፈው አካላት ባንዳ ኢሎም ዘባረሩ እኮ ኣብ ኢትዮጵያ ብናይ ባዕል ሳምባ ዝትንፍስ ናይ ባዕሉ ህልውና ዘለዎ ትካላዊ ናጽነት ዘለዎ ወላ ሓደ የለን ኣብ ጋሕቴላይ ኣዊዓ ኣብ ምዒጥር ቪድዮ ተዝቅዳሕ ከምዚ ናይ ሊብያ ተዝወፅእ እመኑኒ ካብዚ ንላዕሊ መሓዘንኩም جنا باچا لعل عسرة سبات مسنداتهم قد كان خقالعو أم مسرع مهلاهم كبسرة كايفتو مدباتنا جينا خي ودانا يوغن حيل تات صمدو 4 كيلوات يمكي كولفنا سقات ازي نلبا ما انفتوليو ابزغطلو مدباتنا يراخبنا زغطلو مدباتنا دما إن شاء الله مقابر بلصقنا سيرنا أبتا سلامان حرنتان ترغاغصه حزبان اب سلاماوي وتو تمليسو نابروز مرحله تግራይ اب حرا ختمه مقله غايلا صمدو تخيلنا كنراخبينا تطعمو لقحاو أول سعيد كم دلله يخسر سر الله عديكو أنا تبارر الله سخاكو تبارك الله أمود أن السم فانو يلوم تقبلهم لمص بانديرا بحاولت سماعتات عندها يمسلو ونديو عملتو تقراونت زبحال نجرس بحوحتنت اللي تكيو هذه أبتكالات تريو تقراونت زي كونه حوحتنتي أما حبراوي قداتنا تريو تقراونت زي كونه حوحتنتي أبيت الكريستيان صعتي تريو أم مسجد نسو تريو عاوز يكون مرعى على الحزن أو كله تقراونت زي كون كتركز تومنا تقراي أفتح زلو امنت أب حق زلو امنت أب فريحة زيالي زلو قداي زيهم بمولو تتحيصهم طفيهم حصوت سرقي وصلتنا ممثال زي كون كايو ممثال إذا تات بمولو تكيوي إذا بمولو زي بمتاي شفنلكا ودبي بمبال نتنا وش تحايل جمالات أب حدا جزاسي مربع عندي زلو جزا بدك زبق مسكاي خليو حرقت مسكاي خليو يوم كبل عخاه موتين دقة أب جزا تعاقب كازل خسي معصو صريح كازل خسي زبق حرقت كبل عخاه خيبل عخاه بدك زلو سلت فلتي الله يوم تفلطني جن عند خان مربع خان جبل زندو تتأمت إموسي اتب دجزلو زبق خيبل عني الكادخات تنكام خيبل عني سوزي قدفو دخات انتو عند خان مربع خان تسطح زلو زندو او تسطح زلو دراغون مربع جزاخا دراغون السافي حلو عبد دجزلو زبق خطفرح يتخيلن وصلو مدباتنا دما إن شاء الله مقابر بلصقنا سيرنا أبتا سلامان حرنتان ترغاغصه حزبان اب سلاماوي وتو تمليسو نابروز مرحله تግራይ اب حرا ختمه مقله غايلا صمدو تخيلنا كنراخبينا كمون يجر بچبوتسي منافريس وزلو تمالي طبنجا ختل البرخه وصخاندا تمالي بحدي نبرنا تمالكو حزب تግራይ من اسي تግራይ تسوم زنعقوه ولودو تግራይ تسوم كابوليتيكا كاب ايكونومي زغللو كاب تطقامنت بفلاي كاب ناي بوليتيكا وسانه زغللو ولودو تግራይ حدغا غطيمو وايلو ابزا امنلو ساعتكو ككاب زوفرلو تاكيو مت منغفيفو مت كوزو ناتي كوزيل سلازا امني تتمالي خمو غيرو زاد حانوم عكا من اساي تخمو زغبر حيل كويوم حزي اب كلتا 3 بيتاتي نمو زلو
كلتعطو نو ناي جوجل حلاوي كونن زبل حلعطو وصل نو جيجايو كايدخم زبل كله حمد عبد بخا الشعب مخلا زوصو نورامات بتو خبرتاتو بتو ناي مودعتا زبحال كبر خامصيو كوردو خايدلي بتنا مودعتا الكات تامنو له خبري تجزئ له خبري بموصيوم دحر نمخنيتا تايو ناي دغصلا علنا نسوم تاي غورلو يقتلنا له فيلمو نبيلو كون بالنيرنا عامل اندفتح كون دلينا خمزي زي كان كوي وجنا كوي عامل لو خنل كنا فتح زيهم ملس زيهم اكل نايتي قوس زفتر زلو قوس كوينو عم صقمتي نازل اكلسي نسوم يوم زود قتي لموان نسوم يوم ملون حنقتي لموان نسوم يوم اتم كلن غرازو زموتا قدم حز زتجويا زطف ازباله زطفون زقتلون فتحيم صلنا نسوم يوم تم تغادلتنا زقتلوم أكل تماد تجارة لا ينيروز تبهله بفقر زدنا يستقبلنا تجارة لا يقصوا تعميمه عبكد مدي عبكد متمهلة لدي زقتر زلوا نسهم يوم عشالات عبت السودان تماريخ استبهله ريحة تفسان قلع تبتعد ما هسان قلع ناي من تاي العلو الله ذا عدي انتاي عشالات كم دل يوم وسيدهم ناشطوا زرقفوهم زلوس نسهم يوم ኦባሳንጆን ከናይጄሪያ ኦባሳንጆ ባይዘው የአብይ አህመድ ተራ ተላላኪ ማለት ነው። ሸም ኦን ዩ ኦባሳንጆ ዩ አር ኤ ጄኖሳይደር ኢን ቢያፍራ ዩ አር ኤክስፔክትድ ቱ ቢ ክሪሚናላይዝድ ኢን ኢንተርናሽናል ክሪሚናል ኮርት። ስለዚህ ኦባሳንጆ እየተላከ ያለው ሊደርሺፑ ያለበትን ቦታ በትክክል እንዳያሳይ ተፈልጎም ሊሆን ይችላል እንጂ በመሰረቱ በዲፕሎማሲ የሚመጣ ውጤት አለ ብሎ ብልጽግና አስበው ላይሆን ይችላል። ኦባሳንጆን የሚቀበለው አካል ማን ነው? የት ነው ያለው ሊደርሺፑ? ስለዚህ ኦባሳንጆ ቢሳካለትም ባይሳካለትም ሊደርሺፑን ታርጌት ለማድረግ ግን መግቢያ መንገድ ይሆናል ብለ ግለሰቡን እነዚህ ሰዎች እንደመከታተያ ትራኪንግ ቱል ተጠቀምበታል ማለት። ስለዚህ ኦባሳንጆ ገንዘብ ይከፈለዋል በአንድ መንግስት በአንድ አካል በኩል ባለ አካል የሚከፈለው ሊሆን ይችላል። ግለሰቡ አመራሩን እየሄደ ለማግኘት ጥረት ያደርጋል። አመራሩ የሚያገኘውን አመራር አይተ ከሆነ በጣም ውስን ነው። ኢንክሉዲንግ ማሲንጋንም ለማግኘት ቶፕ ሊደርሺፑ ሳይፈቅድ የቀረባቸውን ጊዜያቶች ትመለከታለ። እነዚህ ሁሉ በርካታ ሴኩሪቲ ሜዠርስ እየተደረገ እንዳለ ሊደርሺፑ በቀጥታ ምን አይነት እርምጃዎችን እየወሰደ እንዳለ ትመለከታለ ማለት ነው። በግልጽ የድሮን ጥቃቶቹ መቀጠል ለኔ አብይ አህመድ ኦሬዲ ጦርነቱን በስፋት እያካሄደ ነው። በዛ በኩልም እነዚህ ጦርነቶችና እነዚህ የሚደረጉ የድሮን ድብደባዎችን በተመለከተ እየተፈጠረ ያለው ናሬቲቭ በአንድ በኩል የውስጥን አቅም በማዳበር በተለይ ደግሞ የውስጥ ድጋፍን ማሰባሰብን ነው። የራስን ሌጂቲሜሲ ለማሳደግ ይረዳል። በሌላ በኩል የኢንተርናሽናል ማህበረሰቡንም ለማሳመንና ጫና ለመፍጠር እድል የሚፈጥር ሆኖ ታገኙዋለህ የሚል ነው። በሌላ በኩል ግን በዲፕሎማሲ ጥረት ይደረጋል የሚባለውን ሂደት ሙሉ ለሙሉ ያጨለመ ነው። በአንድ በኩል ከጀርባ እየተደራደሩ ነው መቼም እያልክ መቀሌ ላይ ድሮን ድብደባ አትፈጽምም። መረጃው አለን። አብይና ህወሓት ከጀርባ እየተነጋገሩ ነው የሚሉ አካላት ነበሩ በሰሞኑ። እነዚህ ሰዎች ግን የድሮን ድብደባውን ጀስቲፋይ ማድረግ አይችሉም። ለምንድን ነው ታዲያ ድሮን ድብደባ የሚደረገው የሚለውን አብራሩ ብትላቸው ሊያብራሩልህ አይችሉም የሚለውን ነገር ልትወስደው ትችላለህ። ኦባሳንጆ ያለም አቀፉ የወንጀለኞች ፍርድ ቤት ጋር መቅረብ የነበረበት ወንጀለኛ ሰውዬ ነው እየተላላከ ያለው። ዓለም ፍርድ የቆጠራት ማትረባ በጡንቻ ካልሆነ በስርዓት ማትኖርባት ዓለም መሆኗን በኦባሳንጆ ማየት ይቻላል። ህዝብ አጥፍቶ በነፃነት የሚኖር ይሄ ሰውዬ ነው ተላላኪው ለአብይ። መቀሌ ሄድልኝ በእናትህ። ለምንድን ነው እንደዛ እያለ ያለው? ቅድም ነግራችኋለሁ። ጽምዶ 4 ኪሎ ድረስ መጥቶ አፍንጫውን ይዞ መቃብር እንደሚከተው ስለደመደመ ነው። ሲዝረከረክ ራሱ በትግራይ ላይ ጦርነት ጀምሯል። የዓለም አቀፍ ዲፕሎማቶች ሀገራት እየወቅ ራስህ ነው የጀመርከው ይህን ጦርነት፣ ራስህ በድሮን እየመታቸው። አስቡት፣ ሸረሪና
ሸራሮ፣ እንትጮ፣ መቀሌ፣ መሮዋ ይሁንስ ነው በድሮን እየመታን ያለው። ትናንት ሐሙስ አርብ አካባቢ በአንቶኖቭ መታ ማለት ነው። አንተ ራስህ ጦርነቱን የጀመርከው ድሮ የሰሜን እዝ ብለህ ነበር ነው ሁሉ ጉድ ስታደርግ የነበረው። አሁን ግን ራስ ስለጀመርካት ራስህ ነው የምትጠየቀው ስላሉት ቶሎ ኦባሳንጆን አምጡልኛል። ምን ለማድረግ? እኔ ከኦላ ጋር ከኤርትራ ጋር ከሱዳን ጋር ከፋኖ ጋር ከሌሎቹ ጋር መነጋገር አልፈልግም። መነጋገር የምፈልገው ከህወሓት ጋር ነው አለ። ለምን? ኤርትራንም አስጨንቃታለሁ ጽምዶ ስለገባች፣ ፋኖንም ህወሓት ጋር በመደራደር ሌሎቹን አስጨንቃቸዋለሁ፣ እንዳይተማመኑ አረጋቸዋለሁ። አሁን ጭንቀቱ እንደሆነ ታውቃላችሁ? ጽምዶ ነው ጭንቀት። እርግጠኛ ሆኜ የምነግራችሁ የህወሓት አመራሮች ለኦባሳንጆ ፊትህን ልናይ አንፈልግም። ከዚህ በኋላ አንተ የምታስተካክለው ነገር የለም፣ ጭራሽ ወደዚህ አትምጣ፣ አንተ ወንጀለኛ ነህ የሚሉት ነው ይመስለኝ። አንተ ተላላኪ ውዳቂ ነህ፣ አንተ ደላላ ነህ። የቢያፍራን ኤክስፒሪየንስ በትግራይ ላይ እንዲፈጽም ለአብይ አህመድ ንሶም እኮ ሓቢሮም ዝተቃለሱ ምስኦም ዝሰርሑ ኣካሎም ዝሰኣኑ ቤተሰቦም ዝረገፎም ኣካላት ባንዳ ኢሎም ዘባረሩ እኮ ንሕና እኮ ኢና ተመሊሳ ኣብ ትግራይ መሬት ተኽሲ ተድልን ኢልና ንኽእሎ ኩሉ ንገብር ዘለና። ሃፍቲ ሃገርና ሃፍቲ ትግራይ ንሻዕብያ ቀለብ ይኸውን ኣሎ ማለት እዩ። ተዓንቶ ዝበልክዎም እዩ 30 ዓመት ሙሉእ ሃገርና ገዝኡ ስለ ዝፀንሑ ልዕሊ ሕጊ ኮይኖም ነቢሮም እዮም ብዙሕ ግዜ። ትግራይ ከይዶም እውን ልዕሊ ሕጊ ኮይኖም እዮም ዝነብሩ ዘለዉ። መቸም ትግራይ ሕጊ ለኢልኩም ተኣምኑ ተኾንኩም የለን። ኣብ ትግራይ መንግስቲ መን ኣሎ? ጊዜያዊ ምሕዳር ንብል እምበር ጊዜያዊ ምሕዳር እኮ ካሊእ ኮማንድ ከዓ ተባሂሉ ሰንትራል ኮማንድ ዝበሃል ካሊእ ኣደረጃጀት ተፈጢሩ ልዕሊ መንግስቲ ካብኡ ከዓ ወፃኢ ከዓ ግሩፓት ተፈጢሮም ናይ ሸፋቱ እዩ እኮ ዘሎ ትግራይ። ልዕሊ ሕጊ ምንባር ዝለመዱ ስለ ዝኾኑ ትግራይ ከይዶም እውን ልዕሊ ሕጊ ተመሊሶም ድሕሪ ፕሪቶርያ እውን ፕሪቶርያ ተዋዒልካ ብፕሪቶርያ መሰረት ዘይኮነስ ልዕሊ ፕሪቶርያን ልዕሊ ሃገር ሕግን ኮይኖም ከዓ ክንቀሳቀሱ ሕዝቡን ይደልዩ። ኣብ ፕሪቶርያ እኮ ናይ መጀመርያ ስምምዕ ብሕገ መንግስቲ ሃገርን ሕጊ ሃገርን ተቋማዊ ኣሰራርሓ ሃገርን ይግዛእ እየ ተጋገየ ዝመረፅክዎ መንግስቲ ኣፍሪሰ ኣለኹ ኢሎም ዝኣመኑ እኮ እዚ እንታይ ኢልካ ምርጫ ቦርድ ከም ተቋም ሪኮግናይዝ ጌርካ መንግስቲ ከም መንግስቲ ሪኮግናይዝ ጌርካ መከላከያ ከም መከላከያ ሪኮግናይዝ ጌርካ ኢኻ ትኸይድ ማለት እዩ። ሃገራዊ ተቋማት ማለት እዚኦም እዮም። ኣይ ክደሊ ዝኾነት ነገር ትወስድ ዝደልይዋ እንተኾይና ዘይደልይዋ እንተኾይና ይገድፍዋ። ከምዚ ኢልካ ጉዕዞ የለን። ልዕሊ ሕጊ ምዃነ ይከኣልን ሕዝማ مقلاد ونيكا كم كده ما يكونن بخلت أجرنا ترح زي كنا عند عدينا رجيسنا هنا ما نمز نقطع حيلة إلا زي أكالزي نسلام لعل خلو صناعتنا لعل خلو نسوم كم زاروا ويكون نحنا كنا توقعنا كم تتفلتوا وندفينا نبقى لنا مسحنا بب معلتو نسلام نراخب زنبرنا سواتي نسلام يأكل من سينا يودع الله سلا نبل زنبرنا يأكل زي فلتا بدم زي تردو نقدميتنا وصو يودع الله من سينا عام تقرأينا يودع الله طوطو يبلزق زايزي بب حد حد معرف ميت نيرناي لا توقعنا نراخب نيرناي أو عدوش نراخب نيرنا أو وجه نراخب نيرنا بتدقاقامي يأكل زبل ما قدوف يأكل تسمع معهم يخدو يو عملهم سلسخونا دحر نوطرنا خعي غيرو انبرد من قستزي نسلام زلو قرطانينات كم تتريوي نا تقاتل كان يركا نا تتعرف كان يركا نا شف كان يركا دحر كن سلام تتسمع معها اوكي بحواركم كوني سرحي
ዝብል እኮ መንግስቲ ዝጥራሕ እዩ ንሶም እኮ ሓቢሮም ዝተቃለሱ ምስኦም ዝሰርሑ ኣካሎም ዝሰኣኑ ቤተሰቦም ዝረገፎም ኣካላት ባንዳ ኢሎም ዘባርሩ እኮ ሓሳብ ስለ ዝተለዓለ እዞም ሰባት እዚኦም ንባዕሎም ኣይኮኑን ንሃገርና እውን ኣይኮኑን ንህዝብና እውን ኣይኮኑን ብሰላማዊ መንገዲ ብዝተኸኣለ መጠን ህዝቢ ወሲኑ ይኣኽለኩም ክብሎም ዘለዎም ማሕበረሰብ ኣካላት ተሃለው እዞም ግሩፓት እዚኦም ዝተወሰኑ እዮም ትኽክል እዩ ዝተወሰኑ ኮይኖም እናሃለውስ እዚ መንግስቲ እዚ እንታይ ኮይኑ ደቂሱ ኣበይ ደቂስና ንሕና ንሰርሕባ ኣለና ንሕና እኮ ኢና ሰላም ሓሊናያ ዘለና ንሕና እኮ ኢና ተመሊሳ ኣብ ትግራይ መሬት ተኽሲ ተድልን ኢልና ንኽእሎ ኩሉ ንገብር ዘለና እምበር በትናቶም ተግባር ሃገርና ሸጡ ሃገር ንሻዕብያ ናሃው መሬት ቆሪሶም ከም ልቦምና ናገደፍሎም ብኦም እናተመርሑ ንሶም ዝብልዎም ክገብሩ እናፀዓሩ ክኢልናያ ባዕሎም ተዘይጀሚሮምዋ እና ተዘይበላሽዮም ኣንሕና ኣብ ህዝቢ ትግራይ ዳግም ተኽሲ ዝበሃል ኣይንጅምርን ኢልና ሒዝናዮ ዘለና ንሕና ኢና እምበር ተኽሲ ዘየጀምር ነገር እኮ ይገበሩ መዓልታዊ ህዝብና ይጋፍዕዎ መዓልታዊ ዘይሕጋዊ ጉዳይ ይገብሩ መዓልታዊ ቡድናት እናተለዓሉ ይፍክሩ መዓልታዊ ሃፍቲ ትግራይ እናመዝመዙ እንደገ የውፁ መዓልታዊ ንሕና ንሰዶ በጀት ሓደ ሻዕኒ ሰራዊት ኢሎም ይቆርፅዎ ሓደ ሻዕኒ ዕጥቅን ምናምን ኢሎም ይቆርፅዎ ንልምዓት ዝተለኣኸ ኣይነዋይ ልምዓት ተሰሪሑ እዚ ኩሉ ቢልዮናት እኮ ተን ካልኦት ክልላል ከም ዝሰርሖ እኮ ትግራይ ክስራሕ ነይርዎ መንደኸ ከልኪልዎም እዚ ኩሉ ዓመታት እኮ ንህቦም ኢና ነርና 5 ሳንቲም የተቐነሰቶ ኣብ ጋሕቴላይ ኣብ ዊዓ ኣብ ምዒጥር ቪድዮ እንተዝቕዳሕ ከምዚ ናይ ሊብያ እንተዝወፅእ እመኑኒ ካብዚ ንላዕሊ መሓዘንኩም ስለዚ እቲ ዘይርአ ግፍዒ እቲ ዘይርአ ጭቆና ከቃልሰና ኣሎ እዚ ከምዚ ዘረባ ጥሪ ክኸውን የብሉ ንፋስ ምስ መፀት ዝወስዶ ሕጂ ናይ ሊብያ ምስ ወደቀት ወይ ምስ ነፈሰት ወይ ምስ ተፈትሐት ወይ ታርእስቲ ምስ ጠፍአት እዚ ኩሉ መንእሰይ እዚ ቃልሲ ከምዘይብሉ ክሓስብ እዩ ተራዲና ኣላ ኢና ንቃለሰላ ኣለና ትሰራየ ሽግር ሸለል ንብሎ ኣለና ማለት ኣይኮነ ግን ኣብ ኤርትራ ዘሎ ጉዳይ ኣቐሚጥካ ኣይኮነን ወላቶም ገርኩም ሞት ትፈልጡ ሎሚ ክትገብሩ ኣለኩም ምክንያቱ ናይ ሊብያ እንተዓሚስና ናይ ኢትዮጵያ ክመፅእ ምክንያቱ ሽግር ካብ ኤርትራ እዩ ዝውለድ ናይ ኢትዮጵያ እንተዓሚስና ናይ የመን ክመፅእ ናይ ሱዳን ክመፅእ ናይ ዩጋንዳ ክመፅእ ናይ ጁባ ክመፅእ ተቐንዲ ዓይኒ ማይ ክትዕፆ ዘለዋ ኣብ ኤርትራ እዛ ከምዚኣ ተኣኪብናላ ዘላ መልክዕ ንናይ ኤርትራ ሽግር ምቕራፍ ክትከውና ንዓና ምፍታሕ ክትከውን ኣለዎ እንተዘይኮይኑ ዘዝተደገሰ ቁስሊ ጥራሕ ዘበግሰና እንድሕር ኮይኑ ቁስልታት ጥራይና ንብዝሕ ኣብ ተፈላለየ ሃገራት ቁስልታት ጥራይና ንፈጥር ኣብ ኢትዮጵያ ብናይ ባዕሉ ሳምባ ዝትንፍስ ናይ ባዕሉ ህልውና ዘለዎ ትካላዊ ናጽነት ዘለዎ ዋላ ሓደ የለን ኣብ ኢትዮጵያ ሓደ ሰብኣይ ጥራሕ እዩ ዘለዎ ኩለን ትካላት ብሙሉእ ናብ ኢትዮጵያ ዘለዋ ትካላት ብናይ ኣብይ ኣሕመድ ሳምባን ጥራሕ ዝትንፍሳ ቀንዲ ዓላማ ናይዚ እኩይ ድራማ እዚ ህዝቦም ሓራን ህዝቢ ትግራይን ከም ማጉላ ንምግጫው ከም ዝኾነ መልእኽተይ ከመሓላልፍ ይደሊ እቲ ሓቂ እዚ እናሃለወ ናይ ኣብይ ተጋሩ ንሕና ከም ባይቶና ጻዓዱ ባንዳታት ንብሎም ንኣጽናቲ ክዕጅቡን ንኣጽናቲ ከንጽሁን ሓደ ግዜ ኣብይ ኣይፈልጦን ናይ ኣገኘው ተሻገር እዩ ወይ ከዓ ናይ ኣምሓራ እዩ ኢሎም ክልቲኡ ህዝቢ ንምግጫው ናብቲ መጻዋድያ ውዲት ዘሊሎም ብምእታው ጫፍ ብልሒ ናይ ጽንተት ኮይኖም እዮም ብኻሊእ ገጽ ከዓ መሬትና ናብ ቤት ፍርዲ ወሲዶም ኣፍራስ ኣብይ ኣሕመድ ምዃኖም ደጊሞም መረጋጊጾም እዮም